እትሕዝ ተፈጢሩ ዘሎ ቅርሺ ናይ ምቕያር ዕድል ናብ ቁጠባዊ ተረባሕነት ክንቀይሮ ይግባእ ኢሉ ንኡስ ግብሪ ሓይሊ ፋይናንስ ፎረም ትግራይ። ስለዝኾነ እውን ብዝተፈላለዩ ምክንያታት ኣብ ደገ ዘሎ ቅርሺ ኣብ ባንኪ ብምቕያርን ናብ ባንኪ ኣታዊ ብምግባርን ባህሊ ምዕቋር ክንዕቢ ከም ዝግብአናን ብሰንኪ ግዘ ገደብ ገንዘብና ካብ ጥቕሚ ወፃኢ ከይኸውንን እውን ብእውነ ክንንቀሳቀስ ይግባእ ድማ ተባሂሉ ሎ ተስፋይ ሃፍቱ ተወሳኺ ኣለዎ። ኮማንድ ፖስት ምክልኻልን ምቁፅፃርን ለበዳ ቫይረስ ኮሮና ትግራይ ንኡስ ግብሪ ሓይሊ ቁጠባ ምስ ፎረም ትካላት ፋይናንስን ብምዃን ኣብ ከይዲ ምቕያር ቅርሺ ኣድሂቡ መግለፂ ሂብሎም። ሕብረተሰብ ለበዳ ቫይረስ ኮሮና እናተኸላኸለ ኣብ እዋኑ ቅርሺ ክቐይር ከም ዘለዎ ድማ እቲ ንኡስ ግብሪ ሓይሊ ኣገንዚብሎም። ትክክለኛ መረዳእታታት ካብተን ባንክታት ይኹን ብሚድያ ካብ ዝንገር ሰሚዑ ካብ ደንገርገራት ካብ ዘየድልዩ ነገራት ክበል ኣብ ከይዲ እውን ምጭርባራት ከይህልው በጥንቃቅ ከድሊ እዩ። ዋላ ናይ ስርቆት ከይድታት እውን ከይህሉ ሰብ ገንዘብ ሒዙ ክንቀሳቀስ ከሎ ናይ ፀጥታ ኩነታት ውሑስ ክኸውን እቲ ሕብረተሰብ ካብ ስግኣት ነፃ ክኸውን ምእንቲ ዓሊና ኢና ንሰርሕ ዘለና ማለት እዩ። ኩሉ ቅርሹ ዋላ ሓንቲ ቅርሺ እውን ትኸውን ኣብ ኢዱ ክሕዝ የብሉን ናብ ዘሎ ቅራብያ ዘሎ ባንክታት ቀሪቡ ክቕይሮ ኣለዎ እዩ። መተሓበሪ ትካላት ፎረም ፋይናንስ ኣይተ ኤፍሬም ሰዋስብ ወገኖም ሓዱሽ ቅርሺ ኣብ እንቕይረሉ እዋን ዘድልዩ ነገራት ኣመልኪቶም ድማ ዝኾነ ሰብ ናብ ባንኪ ብቕርሺ ሒዙ መፅኡ ክቕይሮ ዝኽእል 1.5 ሚልዮን ብር ጥራሕ እዩ። እዚ ንኩለን ባንክታት ያው ብሓደ ምዕሪ ኮይኑ ወይ ድማ ውጥነት ብዘለዎ መንገድ ክስራሕ ዝግባእ ማለት እዩ። ካብ መደበኛ ግብይት መደበኛ ግብይት ኢሉ ዘቐመጦም ዕለታዊ ሽያጭ ካብ 100,000 ብላዕሊ ተኾይኑ መደበኛ ግብይት ማለት ሕጋዊ ብዝኾነ ናይ ስራሕ ፍቓድ ዝሰርሕ ትካል ወይ ድማ ውልቀ ሰብ ክኸውን ይኽእል እዩ። እዚኦም ኣብ ግምት ውሽጢ እትዩ ግለሰብ ተኾይኑ ወይ ድማ ሕጋዊ ዝኾነ ናይ ስራሕ ፍቓድ ዘይብሉ ግለሰብ ተኾይኑ ዝለዕለ 1.5 ሚልዮን ኣብ ባንኪ ቀሪቡ ክቐይር ይኽእል እዩ። መንግስታዊ ትካል ክኾን ይኽእል እዩ ወይ ሸር ካምፓኒ ክኾን ይኽእል እዩ። ዝኾነ ሕጋዊ ፍቓድ ዘለዎ ግን ካብኡ ብላዕሊ ናብ ባንኪ ሒዙ መፅኡ ትቐርሺ ክቐይር ይኽእል እዩ። ንዑ እውን ዝድግፍ ሰነድ እውን ክቐርብ ክእል ኣለዎ። ሓደ እቲ ትካል ወይ ድማ ትግለሰብ ሕጋዊ ዝኾነ ስራሕ ፍቓድ ዘለዎ ምዃኑ እዚ የግድ የድሊ እዩ። ካብኡ ከዓ ከከም ኣድላይነቱ ዕለታዊ ሽያጭ ካታ ይመስል ክንደይ ሽያጭ ኣለዎ ዝብል ነገር እውን ደጋፊ ሰነድ እንድሕረድልዩ ስ እውን ያው ከቐርብ ይኽእል እዩ። ካልኦት ነገራት ተሃልዮም እውን ብኡ ክኸይድ ይኽእል እዩ። ካብ 5,000 ቅርሺ ብላዕሊ ኣብ ሒሳብ ክቕመጥ ኣለዎ። ገንዘብ ክቕይር ዝመፅእ ሰብ ከዓ ወይ ሒሳብ ክህልዎ እዩ፣ ተዘይሕልዎ ክኸፍት እዩ፣ ሓዱሽ ሒሳብ ክኸፍት ኣለዎ። ስለዚ ብጥረ ገንዘብ ክቕየር ዝከኣል 5,000 ጥራሕ እዩ፣ ካብኡ ብላዕሊ ዘሎ ኣብ ሒሳብ ክቕመጥ ኣለዎ ዝብል ነገር እዩ። እዚ እውን ኣብቲ መምርሒ ተቐሚጡ ኣሎ ማለት እዩ። ኣብ ባንኪ ዘሎ ገንዘብ ከም ዝተቐየረ ይውሰድ። ቅርሺ ብዘይ ምእታውና ንዝበፁ ሓደጋታት ንምክልኻል እቲ ቅርሺ ብእዋኑ ብምእታው ቁጠባ ትግራይ ክንዕቢ ይግባእ ክብሉ ድማ እቶም ኣካላት መልእኽቶም ኣመሓላለፎም። ኣብ ከባቢና ዘሎ ቅርሺ ክበክን ስለ ዘይብሉ ምምካኑ ኢኮኖሚካሊ ጉድኣት ስለ ዘለዎ እዩ። ኣንቶ እቲ ዘሎ ቻለንጅስ ናብ ኦፖርቹኒቲ ምቕያር ቶሎ ኢልካ ስራሕ ሰሪሕካ ከም ቅድሚ ሕዚ ክንገብረን ዝግበአና ነገር ብዘይምግባርና ክፍጠራ ዝግባአን ክፍተታት ተጓይኻ ምዕራይ ኣድላይ ስለ ዝኾነ እዩ። ዋና ዘገድሰና ናይ ገባር ቅርሺ ክባኽን የብሉን